كبرات بيتسب كم يصنعهم سلامتاي ببزلخم ويمصحهم النابلكو ابنا يلوم معنتي نيجبن مجرجانا حمشته ابيت فردي نيقصعت وسانه امهاب مسدمم ገጽታን ተግባራትን ዘርእዩ بقدميت تسرع ገበነኛታትየ ሒዘልኩም መጽ ዘለኹ እቲ ቪድዮ ከም እትፈትውዎን ከም ዝዘናጋዓኩምን በዓል ሙሉእ ተስፋዬ ክሳብ ናይቲ ቪድዮ መወዳእታ ሓቢርኩም ንጽንሑ ተፈቲኹሞ ላይክ ኢሉውን ሓድሽን ዝኾንኩም ሰብስክራይብ ብምግባር ቤተሰብ ንኹን ሰናይ ጻንሒት Two prisoners make a run for it. Not so fast. The judge yanks off his robe and gives chase. እዚኣቶም ዊልችን ታታንያ ፋሳርን እዮም ዝበሃሉ ኣብ ሲዳር ስፕሪንግስ ኣብ ሚቺጋን ዝነብሩ ሃይማኖታውያን ሓረስቶት መጻምድቲ እንትኾኑ ንጓል 10 ወርሒ ጓሎም ብናይ ቅትለት ገበን ክስ ቀሪብሎም ነይሩ ንጓል 10 ወርሒ ጓሎም ሜሪ ሜልች ቀጣንን ናይ ኣካላታ ክብደት እውን ትሑት ምዃኑ ምስ ኣስተውዕሉ ንፖሊስ ምሕባሮም ተዘሪቡ እዩ እዚ ኣቦ ብናይ መድሓኒት ሕፅረት ምኽንያት ጓሉ ሞይታ ከም ድረኸባ እንትዛረብ እቲ ቅዳሕ ዝሃቦም ካሴት እዩ ዘርእየና ብዙሕ ከይጸንሐውን እቲ ናይ ሬሳ ምርመራ ናይታ ህፃን ሞት መልዓሊ ናይ ዝተመጣጠነ ምግቢ ሕፅረትን ናይ ኣካላ ዋሕደ ማይ ምዃኑ እዩ ዝግለጽ እዚ ማለት እውን ናይ ወለዳ ሸለልትነት ምዃኑ የረጋግጽ ክልቲኣቶም ብኸቢድ ናይ ሰብ ቅትለት ገበን ተኸሲሶም እዮም ዘለዉ ብዘይገለ ሓንቲ ምሕረት ቀሊል ዘይተባሃለ ናይ ቅጽዓት ፍርዲ ዝጽበዮም ዘሎ እዩ ድመስል ክልቲኦም ንቅጽዓት ኣብ ቤት ፍርዲኦም ዝርከቡ ኮይኑ ግን እዚኣቶም ወለዲ ብፍጹም ካብ ድሓሰብዎ ብዝተፈልየ እዩ እቲ ቅጽዓት ዝተበየነሎም ኢሉ እውን እቲ ቤት ፍርዲ መሰንበዲ ተግባር ካብ ዘርእዩ ሰባት መንጎ እዚኣቶም እቲ ቅድሚት እዮም ሒዞሞ እቲ ዳይና ነዚ ናይ ገበን ተግባር ብናይ ፈለማ ዲግሪ ናይ ህፃውንቲ ጥቃዓት ተባሂሉ እዩ ዝፍለጥ ክብል ተዛሪቡ እዩ ኢሉ እውን ብፍላጦም ወይ እውን ኮነ ኢልኩም ኣብታ ህፃን ከቢድ ማህሰይቲ ኣብፂሕኩም ኢኹም ይበሃሉ ስለዚ እውን ብዘይገለ ሓንቲ ምሕረት ናይ ዕድመ ልክዕ ማእሰርቲ ንኽውሰነሎም ተገብረ ሜሪ ነቲ ንብዓታ ብዘይ ምቁራጽ እናነብዐትን ዌልች ድማ ልሳኑ ተዓጽዩ ብስንባደ ኣፉ ከፊቱ እዩ ዝርአ እሞ ክቡራት ቤተሰብከ ነዚ ውሳነ ከመይ ትርእይዎ ኣብ ኮመንት ግደፉለይ እዚ ጀርሚ ክርስቲያን እዩ ኣብ ፖርትላንድ ሪገን ውሽጢ ንኽልተ ሰባት ብምቕታል እዩ ገበነኛ ኮይኑ ዝተረኽበ ክርስቲያን ጻዕቕ ናይ ሰብ ኣብ ዘለዎ ባቡር ውሽጢ እንከሎ ምስ ክልተ ኣዋልድ ኣብ ናይ ዓሌት ሙግት ብሃንደበት ይለዓል እሞ ደኣ እቲ ሙግት ንዓብየ እንትመጽእ ዝተዓዘቡ ተሳፈርቲ ንክርስቲያን ከህድእዎ እንትፍትኑ ኮይኑ ግን ዘይትዕድልቲ ኮይኑ እቲ ነገራት ቢኢሱ ክርስቲያን ንኽልተ ሰባት ብካራ ወጊኡ እንትቐትሎም ነቲ ሓደ ድማ ኣቑሲልዎ እዩ ብሃንደበት እቲ ባቡር ኣብ ዘዕርፈሉ ሰዓት እዩ ነይሩ እሞ ደኣ ነዚ ዝረኣዩ ተሳፈርቲ ስዒቦም ንክርስቲያን ንምሓዝዋላት ተጻዓሩ ንሱ ግን ካብቲ ናይ ገበን ከባቢ ይርሕቕ ካብኡ ድማ ኣብቲ ናይ ባቡር ቀጽሪ ካብ ርሕቐት ቦታ ተታሒዙ ይመጽእ ክርስቲያን ኣብቲ ድሓር ብናይ ክልተ ናይ ሰብ ቅትለትን ብናይ ሓደ ናይ ቅትለት ፈተነ ናብ ቤት ፍርዲ ይቐርብ እሞ ደኣ ኣብዚ ሰዓት እዩ ነይሩ ክርስቲያን ነቲ ቤት ፍርዲ ምስ በጽበጾ ንሱ ኣብ ዘይብሉ ቅጽዓቱ ክመሓላለፍ ዝኸኣለ ካብቶም ተሃሰይቲ መንጎ እታ ሓንቲ ብሕርቃን መግለፂ ሃበት እዚ እውን ትርጉም ዘይብሉ ኮይንካ ምስ እትሞት ናብ ገሃነም ተኣቱ ኢኻ ኢለ ተስፋ ዝገብር ምስ በለቶ ክርስቲያን ኣብ ቤት ፍርዲ ውሽጢ ዘይግባእ ተግባር ከርኢ ስለ ዝኸኣለ ንኽወፅእ ተገብረ ካብኡ እውን ክርስቲያን ካብ ቤት ፍርዲ ድሕሪ ምውፅኡ እታ ዳይና ንኽልተ ተኸታተልቲ ናይ ዕድመ ልክዕ ማእሰርቲ ትፈርደሉ እዚ ስቴቫን ካርፒዮ እዩ ፖሊስ ኣብ ሮዲ ደሴት ውሽጢ ንሓንቲ ጓል 80 ዕድመ ኣረጊት ብኻራ ምስ ወግአ ናብ ትሕቲ ቀይዲ ዘውዓሎ ገበነኛ እዩ ኮይኑ ግን እዚ ሰብ ብጣዕሚ ሓደገኛ ዝኾነ ናይ ምህደሚ ሜላ ይጥቀም እዚ እውን ኣብ ናይ ቃለ መሕተት ክፍሊ ውሽጢ ካርፒዮን ክልተ መርመርትን እዮም ነይሮም ኮይኑ እውን ካብቶም መርመርቲ እቲ ሓደ ንካርፒዮ ማይ ከምፃሉ ነቲ ገዛ ገዲፉ ይወፅእ እሞ ደኣ ኣብቲ ክላስ ውሽጢ ምስ ሓደ መርማሪ ጥራሕ ዝነበረ ካርፒዮ ነቲ ንሃቱ ሽጉጥ ከይሓሰቦ ስለ ዝወሰደሉ ክልተ ግዜ ተኪሱ ይቐትሎ ካብኡ ድማ ኣብ መበል ሳልሳይ ካብ ዝነበረ ፎቅ ነጢሩ ብጉያ ሃድም ኮይኑ ግን
ድሕሪ 45 ደቓይቕ ካርፒዮ ተታሒዙ ናብቲ መጋባእያ ኣብ ገጹ ማስክ ገይሩን ገጹ ተሃስዩን ናብቲ ክፍሊ ኣቱ። እዚ ገበነኛ ገጹ ዋላ ከምዚ ተመሰለ ማህሲቲ ዝበጽሖ ዋላ ተኾነ ነቲ ናይ ቤት ፍርዲ መጋባእያ ዘዕንቅፍ ኣይነበረን። ብጣዕሚ ብዙሓት ናይ ካርፒዮ ቤተሰብ ኣብ ልዕሊ ፖሊስ ክሲ የቕርቡ። እዚ እውን በቲ ናይ ፀግዕ ዘይብሉ ጭካነ እዩ። ካርፒዮ እውን ናይ ሓንጎል ሕሙም እዩ ነይሩ። ንሱ ሓገዝ ደሊኡ ነይሩ ኢሉ እውን ንሕና ተፈተና ኣይከኣልናን። እዚ እውን ኣይግብኦም ክብሉ መረረቶም ነቲ ዳይና ኣቕሪቦም ነይሮም። ፖሊስ ካብ ዓቐኑ ዝሓለፈ ሓይሊ ከም ዘይተጠቀመን ናይ ካርፒዮ ማህሲቲ ዝበጽሖን ካብቲ ላዕለዋይ ፎቕ ብምንጣሩን ምስ ናይ ሕጊ መኽበርቲ ኣባላት ናብ ባእሲ ብምእታውን ከም ዝኾነ ተዛረበ። ኣብዚ ናይ መጋባእያ ሰዓት እውን ብዝገበሮ ናይ ቅትለት ገበን ምንም ምሕረት ዘይብሉ ናይ ዕድመ ልክዕ ማእሰርቲ ተበይኑሉ። ካብ ዘይርስዑ ናይ ቤት ፍርዲ ብይናት መንጎ እዚ ሓደ እዩ። እዚኣቶም ሆስቲ ማየርስን ቲሞቲ ሞስሊን ንወዲ 18 ዕድመ ጀስቲን ኣብ ዌንፊል ኦህያን ብምቕታል ገበን ተኸሲሶም ነይሮም። ናይቲ ቅትለት መልዓሊ እውን ክልቲኦም ሰባት ማየርን ሞስሊን ናብ ሓደ ገዛ ኣትዮም ገንዘብ ንምስራቕ እናፈተኑ እዮም ነይሮም። ኣብዚ ሰዓት ናይቲ ገንዘብ በዓል ዋና ጀስቲን ንምክልኻል እናፈተነ እዩ ነይሩ ኢሉ እውን የሰንፍዎ። ጀስቲን ክሳብ ዝመውት ግዜ 21 ሻዕ ብካራ ተወጊኡ እዩ እሞ ደኣ እዚኣቶም ክልተ ውልቀ ሰባት ኣብ ቀይዲ ውዒሎም ናብ ፍርዲ ይቐርቡ። ኣብዚ ሰዓት ግን ሞስሊ ናይ ይግባኝ ዕድል ንክወሃቦ ኣብ ልዕሊ ማየርስ ይምስክር። ይኹን እምበር ኣይተረፎን። ጥፍኣቱ ኣሚኑ ኣብ መወዳእታ ናይ ዕድመ ልክዕ ማእሰርቲ ይፍረደሉ። ናይቲ ቤት ፍርዲ መደነቓይ ድራማ ዝጀመረሉ ካብዚ ንድሓር ነይሩ። ሜርስ ናይ ሞት ብይን ይፍረደሉ ኢሉ እውን እዚ ገበነኛ ነቲ ቅፅዓቱ ከተረፍ ክብል ህይወቱ ንቤተሰብ ክብሉ ነቲ ቅፅዓት ንከልዕልሉ ንደያኑ ሕቶ ይቕርብ። ንኽመውት ተመሪፅኩምኒ ንቤተሰብ ከቢድ ሓዘን እዩ ዘትርፍ። ኣነ ዋላ ሓደ ኣይመስለንን ኮይኑ ግን ኣነ እንትሞት ብዝበለፀ ንብዙሓት ንጹሃት እዩ ዝሃሲ ክብል ይዛረብ። ነዚ ዝሰምዐ ናይ መዋቲ ጀስቲን ኣቦ ከምዚ ክብል ይዛረብ። ኣነ ኣብዚ ደኣክል ተላዒለ ክንደይ ናይ ደኣክል ከም ዝጸልአካ ክዛረብ ኣይኮነን፣ ምኽንያቱ ምንም ሕቶ ስለ ዘየድልዮ እዩ። ሕጂ ክዛረበካ ዝደለኽዎ ንስኻ ምስ ሞትካ ንወደይ ጀስቲን ከም እትርእዮ ተስፋ ይገብር ኢሉ ድሕሪ ምዝራቡ እቶም ደያኑ ናይ ሞት ፍርዲ ንኽብይንሉ ተማሕፂኑ ነቲ ዘረባ ይውድኦ። ሜርስ ንህይወቱ ኣብ ቅድሚ ዳይና ናይ ምልማን ናይ መወዳእታ ዕድሉ እዚ ጥራሕ ነይሩ። ዳይና ብህይወት ንኽነብር ተፍቂድካለይ ኣብ ህይወተይ ብዙሓት ክገብሮም ዝኽእል ጽቡቓት ተግባራት ኣለዉ። እቲ ዳይና ግን ነቲ ዝሃቦ ቅፅዓት የመሓላልፎ። እታ ክባር ህይወቱ ንክስእን ቦስቲን ጎሪጎር ኣብ ሎሊ ሜርስ ብናይ ከቢድ ቅትለት ገበን ናይ ሞት ቅፅዓት ይፍረደሉ። ሕጂ ኣብ ቺሊፖቲ ቀፅሪ ማእሰርቲ ቅፅዓቱ እናተጸበየ እዩ። እዚ ኣብ ቤት ፍርዲ ውሽጢ ካብ ዘለዉ መደነቒ ተግባራት መንጎ እቲ ሓደ እዩ። እዚኣ ኣብ ሶልቪያ ካውንቲ ፍሎሪዳ ውሽጢ ብናይ ማኪና ስርቆት ገበን ገበነኛ ተባሂላ ዝተኸሰሰት እያ። ጓል 18 ዕድመ መግቢ መምሰሊት ያንድራ ኮኪን ኣብቲ ሰዓት ምስ ወዲ 17 ዕድመ ኣፍቃሪኣ ናይ ማኪና መጮይቲ ንምግባር ክብሉ እዮም። እቲ ገበን ዝተፈጸመ ምስ ኣፍቃሪኣ ነቲ ተሃሳይ ብጥይት ተኪሶም ካብቲ ቦታ ይሃድሙ። ኮይኑ ግን እዚኦም መጻምዲ ድሕሪ 2 መዓልትታት ካልእ ማኪና ንምስራቕ እንትፍትኑ ኣብ ትሕቲ ቀይዲ ይውዕዱ። እታ መግቢ ሰራሒት ኮክ ብስርቅን ብምትሕብባርን ምኽንያት ኣብቲ ቤት ፍርዲ ዳይና ፊት ጠጠው ኢላ እያ ዘላ። ን20 ዓማውቲ ኣብ ማእሰርቲ ንኽትጸንሕ ካብ ዝብየነላ ጀሚሩ እናበኸየት እትስማዕ ናይ ኮክ ኣደ ድሕሪ ብዙሓት ከይዲ ናይ ጓላ ናይ ኮክ ቅፅዓት ናብ 11 ዓመት ናይ ማእሰርቲ ቅፅዓት ንኽቕነሰላ ገበረት። ክቡራት ቤተሰብ መሪፀ ንዓኻትኩም የደንቑ እዮም ኢለ ዘምጻኽልኩም መደብ ነዚ ይመስል ነይሩ። ንዘለኩም ርእቶ ኣብ ኮመንት ግደፉለይ። ሓደሽቲ ዝኾንኩም ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ።